ክቡራት ተኸታተልቲ ናይዛ መደብ ሃትሪክ ስፖርት ዝኾንኩም ኣብ ዘለኹም ሰላም ክትኾኑልና እንዳተመንና ብቅድሚያ ሳብስክራይብ ብምግባር ናይ ቤተሰብ ወገን ኩኑና። ቀጻሊ ኣብዛ ቻነል ዝዝርግሑ ቪድዮታት ክበጽሐኩም ምእንታን ድማ ናይታ መደወሊት ቃጭል ትመስል ምልክት ጠውቕዋ። ዜና ኩዕሶ እግሪ ቪኒሽስ ጁኒየር ኮኸብ ጋንታ ክለብ ሪያል ማድሪድ ዝኾነ ብራዚላዊ ተኣምረኛ ቪኒሽስ ጁኒየር ኣብ ናይ ቀጻሊ ጸወታ ዝካየዳ ሞንጎ ኣርሰናልን ሪያል ማድሪድን ኣብ ሜዳ ሪያል ማድሪድ ዝኾነ ዓብይ ስቴድየም ሳንቲያጎ በርናቦ ከእንግድዎም እዮም። ኣብዚ ዓብይ ጠመተ ዝተዋህቦ ጸወታ ኣብ ናይ ቀዳማይ እብረ ጋንታ ዓዲ እንግሊዛዊት ዝኾነት መድፈዐኛታት ንናይ ክለብ ሪያል ማድሪድ 3-0 ብዝኾነ ገፊሕ ውፅኢት ክስዕሮም ምኽኣሎም ኣይረሳዕን እዩ። ነዚ ተኸቲሉ እቲ ብራዚላዊ ከም ዝኽብል ተመኪሑ ኣብ በርናቦ ክሳዕ ሕጂ ብዙሕ ተኣምራታት ተፈጢሮም እዮም ረቡዕ የረኽበና። ብወገን ኣርሰናል ከዓ እቲ ኣሰልጣኒታ ጋንታ ዝኾነ ሚኬል ኣርቴታ ኣብ ልዕሊ ሪያል ማድሪድ ዝተጎነፀፍናዮ ዓወት ናይታ ጋንታ ሓይሊ ኣብ ዝለዓለ ደረጃ በፂሕዎ ክብል ናይታ ክለብ ዘላቶ ዓቕሚ ኣረዲኡ ወሲኹ ከዓ ከም ዝኽብል ክኢሉ ዘይእመን ዓቕሚ እንዳረኣና ኢና ንምፅእ ዘለና በቲ ናይ ውፅኢት ዲክለን ራይስ ነፀቕላዕ ከዓ ሓራማይ ናይታ ክለብ ክንገብሮ ኢና ክብሉ ተሰሚዖም። ካብተን ክልተ ብሉፃት ፍሪኪክ ዓይነትን ትፅብቕ ተባሂሉ ምስተሓተተ ግን ሚኬል ኣርቴታ ከምዚ ክብል መሊሱ ክልተን ኣዝየን ፅቡቃት እየን ግን ዓይነተን ብዙሕ ትፅብቕ ግን ክትውስን ኣስቸጋሪ እዩ ክልተን ፈተይን ኣለኹ ኢሉ ድሕሪ እቲ ፀወታ ሓንቲ መዓልቲ ጥራሕ እዮም ኣዕሪፎም ክብልም ብዙሕ ዕረፍቲ ከም ዘይተዋሃቦም ገሊፆም። ሊዮኔል ሜሲ እቲ ኣብ ዓለምና ካብ ዝረኣያቶም ዝበለፀ ኩዕሶ እግሪ ተፃዋታይ ዝኾነ ወይም ከዓ ግሬተስት ኦፍ ኦል ታይም ሊዮኔል ኣንድሬስ ሜሲ ሕጂውን ታሪክ ንምስራሕ ምስታ ናይ ኣሜሪካ ክለብ ዝኾነት ኢንተር ሚያሚ ውዕል ንምሕዳስ ኣብ ስምምዕ በፂሖም። ዋና ናይዛ ኣሜሪካዊት ክለብ ዝኾነት ብናይ ቀደም ተፃዋታይ ከምኡውን ሞዴል ናይ ማንቸስተር ዩናይትድ፣ ሪያል ማድሪድ፣ ፒኤስጂ፣ ኤሲ ሚላን ዝኾነ እንግሊዛዊ ዴቪድ በካም እያ ትውነን። ማንቸስተር ዩናይትድ ኣሞሪም ዝተረፉን ናይ ፕሪምየር ሊግ ጸወታታት ከም ፕሪሲዝን ክጥቀመሎም ከም ዝደሊ ምክንያቱ ኣብ መወዳእቲ ሲዝን ስለ ዝኸውን ዘሎ ሓደ ተጻዋቲ ናይታ ክለብ ዕድል ክወሃቦም እዩ። ካብ ናይ ኒውካስል ጸወታ ጀሚሩ ክሳዕ ናይ መወዳእቲ ሓላ ውልዳት ናይታ ጋንታ ሴነጋላዊ አንድሬ ኦናና ኣብ ተቐያሪ ወንበር ኮፍ ኣቢሉ ነቲ ካልኣይ ቦርቴሬ ኤልታይ ባይንዲር ከሰልፎ እዩ። ኣብዚ ሰዓት እዚ ተስፋ ቆሪፁ ዝርከብ ሩበን ኣሞሪም ናይ ዩሮፓ ሊግ ዋንጫ ብምስዓር ናብ ቻምፒዮንስ ሊግ ኣቋራፂ መንገድ ክኸይድ ከም ዘለዎ ስለ ዝተረድአ እዩ። ዲሚትሪ ፓየት ፈረንሳዊ ናይ ቀደም ናይ ወስታም ተፃዋታይ ዝነበረ ኣብ ከቢድ ሽግር ናይ ገበን ኣትዩ። ምስታ ናይ ፍቅራዊ መፃምድቱ ዝኾነት ኣብ ኣካላታ ሞራላዊ ዝኾነ ስብራ ስለ ዘብፅሓላ ብፖሊስ ብራዚል ኣብ ቀይዲ ኣትዩ። ጓል 28 ዓመት ዝኾነት ኣፍቃሪቱ ኣጋሩ ላሪሲ ፈራሪ ብሓይሊ ናይ ባዕላ ሽንታ ክትሰቲ ንናይ ገዝኦም መንደቅ ክትልሕስ ከምኡውን ደፊኡ ኣብ መሬት ከም ትወዲ ገይሩ ኣብ ልዕሊኣ ከም ዝረገፃ ዝብሉ ገበናት ተኸሲሱ ሎ ክብል ሜይል ስፖርት ነቲ ዜና ኣብ ዜናታቱ ገሊፅዎ። ዜና ዝውውር ቶተንሃም ኣብ ዝመፅእ ክረምቲ ንናይ ባየር ሙኒክ መስመር ኣጥቃዓይ ፈረንሳዊ ኮማን ከፈርሙ ከም ዝደልዩ ፍሎራን ፕላተንበርግ ገሊፁ። ማንቸስተር ዩናይትድ ኣብ ክረምቲ ናይ ወልቭስ ተፃዋታይ ኮኸብ ዝኾነ ማቲያስ ኩኛ ከፈርሙ ኣብ ምንቅስቃስ ይርከቡ። ክሳዕ 2029 ኣብ ፒኤስጂ ኮንትራት እንኳን እንተሃለዎ ክለብ ሪያል ማድሪድ ግን ንኑኖ ሜንዴዥ ኣብ ክረምቲ ከተፈርሞ ካብ ዝደልዩ ቀዳማይ ተፃዋታይ እዩ። ማን ሲቲ ንናይ ልዩን ተፃዋታይ ሪያን ቸርኪን ከፈርሙ ከም ዝደልዩ ፉትቦል ትራንስፈር ገሊፁ። ናይ ቀደም ማንቸስተር ዩናይትድ ተፃዋታይ ዝነበረ ሓላ ውልዳት ዴቪድ ደህያ ምስ ፊዮረንቲና ኣብ ዝቕፅል ሲዝን ካብ ዝፀንሕ ፕሬዚደንት ናይታ ጋንታ ኣፍሊጡ። ኣርሰናል ናይ ክሪስታል ፓላስ ኣጥቃዓይ ኣብ ክረምቲ
ማቴታ ከፈረሙ ከም ዝደልዮም ኣፍሊጦም ኣብ ማን ዩናይትድ ከይወፃና ራስመስ ሆይሉንድ ናብ ዓዲ ጣልያን ናይ ምኻድ ተኽእሎታት ከም ዘሎ ኣብ ጣልያን ዘለዋ ክለባት ሴሪኣ ድሌት ከም ዘለወን ኣርኤን ማንቸስተር ዩናይትድ እንድሕር ደኣ ክዓይ ዘፈርሙ ኮይኖም ከም ዝሸጠሎም ተሓቢሩ ሰበር ዜና ማንቸስተር ዩናይትድ ንናይ ሓላዊ ልዳቶም ዝኾነ ኣንድሬ ኦናና ብዛረኣዮ ትሑት ብቕዓት ኣብ ዝመጽእ ክረምቲ ክሸጥዎ ወሲኖም ዝኾነ ግን ንዑ ዝደልዩ ክለባት ምእላይ ኣዝዩ ከሸግር እዩ መበል 32 ሰሙን የእንግሊዝ ፕሪሚየር ሊግ መኽፈቲ ጾታ ነበረ ኣብ መንጎ ማንቸስተር ሲቲን ክሪስታል ፓላስ 2-0 እንኳን መሪሑ ተወፀ ድሕሪ ዕረፍቲ ብዝነበ ብዙሕ ጎላት 5-2 ማንቸስተር ሲቲ ክስዕሩ ክኢሎም ቀፂሉ ብዘምሰየ ናይ ሳልሳይ ክልተን ናይ ፕሪሚየር ሊግ እንግሊዝ ጸወታታት ብራይተን ምስ ሌስተር ማዕረግ ፈላለያ ኩላ ኖቲንግሃም ምስ ኤቨርተን 1-0 ተሳዒራ ሳውዝሃምፕተን በኣስቶን ቪላን 3-0 ክትሰዓር ኮላ ኣብ ምሸት ዝተገብረ ደሞ ኣብ መንጎ ኣርሰናልን ብሬንትፎርድን ሓደ ማዕረ ወፅአን ኒሎም ዓንቲ ዝነበረ መደባትና ነዚኦም ይመስሉ ነይሮም ስለተኸታተልኩምና ስለምተበረታቱዕና ብጣዕሚ ኢና ነመስግን ኣብ ዝቕፅል ስጋዕ ንራኸብ ሳብስክራይብ ብምግባር እቲ ቪድዮም ባዕሉ ሼር ላይክ ብምግባር ኩላትኩም ደገፍኩም ኣርኡና የቐኒልና ቻው ነዚኦም ይመስሉ ነይሮም ምሳና ዝጸናሕኩም ኩላትኩም ቤተሰብ ሳብስክራይብ እንዳገበርኩም ኣበረታቱዕና ናይሎም ዓንቲ መደብና ነዚ ይመስል ነይሩ ኣብ ቀጻሊ ስጋዕ ንራኸብ ዘለኩም ርእቶታት ኮሜንት ኣብ ቲ ቻነል ታሕቲ ክጽሕፉልና ትኽእሉ ኢኹም የቐኒልና ኣብ ዝቕጽል ንራኸብ